ተጓዓዝቲ ጋያሾ ኣጻም ምድረ በዳ ቅድም እንድሕርን ነዊሕ መንገዲ ነቲ ከም ስንቂ ዝቆጽርዎ ፍረ ተምሪ ልዑል ክብሪ ይህብዎ ቀለብ ዝውሕዶም ስድራ ቤታት እውን ከም ድራር ዕለት ይምገብዎም ኣፍሪቱ ብዝተፈላለየ ቃላት ክገልጽዎ እውን ይስምዑ ዝህልዎ ትሕዝቶ ንኣካላዊ ጥንካረን ጥዕናዊ ኣስተዋጽኦን ዓብዪ ምዃኑ ዝምስክሩ ውሑዳት ኣይኮኑን ካብ ዝተሓተ መንብሮ ዘለዎ ስድራ ቤት ክሳብቲ ዝለዓለ ከም ምቁር ፍረ ዘውትሮ ዓበይቲ ሕርሻዊ መደባት ዘካይዱውን ነዚ ገረብዚ ሰፊሕ ወፍሪ ክገብሩሉ ይረኣዩ ገረብ ተምሪ ቅድሚ 4000 ዓመታት ቅድሚ ልደተ ክርስቶስ ኣትሒዙ ከም ዘቤታዊ ፍረ ብወዲ ሰብ ይትከል መንባሩ ይዝንተው ብደረጃ ዓለም ካብቶም ዝጠምተው ብደቂ ሰባት ኣብ ጥቕሚ ዝወዓለ ባህርያዊ ገረብ ፍረ ምዃኑ መዛግብ ታሪኽ ስነ ፍረታት ይሕብር ብዘይካቲ ብሕርሻዊ ምርምር ዝወሃብ ሓበሬታ ጥንታዊ ኣሰራት ዝተረጋገጸ መረዳእታ ከም ዝተረኸበውን ይንገር ወዲ ሰብ ኣብ ዝሓለፎም መዋዕልን ዝሰገሮም መድረኻትን ንገረብ ተምሪ ንዝተፈላለየ ጥቕምታት የዘውትሮ ምንባሩን ምህላውን ይፍለጥ ካብቲ ብዙሕ ውሑድ ገረብ ተምሪ ንመሳርሒ ኣባይቲ ምንጭ መግቢ ሰብን እንስሳታትን መስርሒ ዝተፈላለዩ መድሃኒታት ይጥቀመሎም ጥቕሚ ገረብ ተምርን ፍሩኡን ምስ ባህልን ልምድን ሕብረተሰቡን ይተኣሳሰር እዩ ምስ ሃይማኖትን እምነትን ዓሚቑ ምትእስሳር ከም ዘለዎን ይእመን መበቆሉን ምስ ወዲ ሰብ ዝነበሮ ዝምድናን ዝተፈላለየ መግለጺታት ይቐርብ ዝተፈላለየ ሃይማኖታት ከም ኣይሁድ ክርስትናን ምስልምናን ንፍረ ተምሪ ከም ቅዱስ ፍረ ይገልጾ ምንባረን መዛግብ ታሪኽ ይሕብር ከም ቅዱስ ገረብን ፈዋስን ስለ ዝእመነሉ ካብ ወለዶ ናብ ወለዶ ብግቡእ ንኽሰጋገርውን ኣኽኢልዎ እዩ ሕብረተሰብ ኤርትራ ካብቶም ተጠቀምቲ ገረብ ተምሪ ምዃኑ ይፍለጥ ንተምሪ ከም ምቁር መግብን መድሃኒትን እውን የዘውትር እዩ ፍሉይ ቦታን ክብርን ከዓ ይህቦ መረዳእታን ሰፊሕ ጥቕምታቱን ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ብደቂቕ ክንገር ጸኒሕን ኣሎን ካብ 24 ክሳብ 34 ዲግሪ ንሰሜን ንገረብ ተምሪ ኣዝዩ ምቹእ ሃዋህው ወይ ከባቢ ተባሂሉ ይግለጽ ሃገራት ሞሮኮ ኣልጀርያ ቱኒዝያ ሊብያ እስራኤል ግብፂ ኢራንን ካልኦትን ካብ ቀንዲ ኣልማዕቲ ገረብ ተምሪ ተባሂለን ይረቋሓ ንኤርትራ ሓዊስካ ኣብ ገማግም ቀይሕ ባሕሪ ዝርከባ ሃገራቱን ኣብ ልምዓት ሕርሻ ተምሪ ኣዝየን ምቹኣት ምዃነን ይእመን ኤርትራ ካብ 12 ክሳብ 18 ዲግሪ ንሰሜን እያ ትርከብ ካብ 10 ዲግሪ ሰሜን ንታሕቲ ወይ ካብ 39 ዲግሪ ሰሜን ንላዕሊ ኣብ ዘሎ ከባቢ ዝትከል ገረብ ተምሪ ከምቲ ዝድለ ፍርያም ክኸውን ኣይክእለን እቲ ዝጸድቕ ገረብ ተምሪ ከም ተራ ገረብ ግርማ ከባቢ ካብ ምዃን ሓሊፉ ብቑዕ ፍረ ክህብ ኣይረኣይን ተምሪ ከም ተራ ገረብ ብፍረ ብዝተፈላለየ ኣግራብ ስለ ዝባዛሕ ብፍረ ከቲ ንበልዐ ፍረ ብበቁል ተምሪ ካብ ቀደም ነዊሕ ዓመታት ኣትሒዙ ዝጸንሐ ዝበሃላት ኣሎ ብሕርሻዊ መልክዕ ግን ኣብ 94 ኣቢሉ ብክልተ ኣብነታትን ሓረስቶትን ብምርምር ናይ ሕርሻ ብጋሕትገላይ ካብ ደገ ናይ ተምሪ ኮመርሻል ድኸውን ተምሪ ጽውን ተኣታትዩ ስጋብ ሕጂ ኣብ ከምዚ ደረጃ ክበጽሕ ክኢሎ ማለት እዩ እዚ እቲ ኣብ መንጎ ቅርብ ኣብተን ክልተ ሓረስቶትን ኣብቲ ናይ ምርምር ቦታታትን ጥራይ ተደሪሱ ነይሩ زيادة عن المسبوع خابز حساب كاتي قبريرو بفلاي كاني كاد 2010 شوعاتنا تعيزو خانو بحدش ملك خانو زيادة توديو خانو حدش قاب شعات خرابي أبيلهم زخونو بارايتس وكاني عريتات ما يتمري كاب دقي بتشكال سرزي تبازوحو آتيوم مالتين وعدنا أبزي حدش دي شوية شوعات ورحي أب مدبر فلسي بوب كنكن مقبرنا مدهر بسنا نزي تفلالي وحرستو كنزل قهول كنا بلوك يلا جي أبزي تايوك يتعصبو خالف ويدوم نالغاش يتعفلوتو أب كلاتاتي خون أب حرستو خون قررت زغير عفلوتو يتسألوه كنغير كاتو ياسو كنغير كاتو كانا خون كابزين ونزلنا بزي أتحس كابين أب كلاتاتنا خون أب حرستو خون إتي عفلوتو نيوسا يخون مكنخانو خون زيادة ناسفحين مع بلخ سلازي خالو حجي أب دحان يخون درجة ناتي حدش تتغلب بسبق محزونو ناتي عابي فرخ غير ريس الحخاني بزي قبع خاني فرق كنرخبولو جميرنا لنا مالك عبد الله شو عطن جميرنا
أجي تمري أبز زوبا درجة نيري وخاب قدم ግን ብብዝሒ ክንጠፈሉ ክድፈሉ ድንጸነሐ ከም ገረ በንበር ከም ኣፍራዮ ኮይኑ በፕሮዳክሽን መጠን ተጠሚቱስ ሰፊሕ ጠመተ ዘይተገበረሉ ዝጸነሐ ዓይነት ተኽሊ ኮይኑ ኣብዚ ግዜ እዚ ግን ካብ 2017 ጀሚሩ ዝተፈላለዩ ስልጠናታት ኣብ ዝተዋህበ እቶም ቅድሚ ሕጂ ዝነበሩና ጸገማቶም እንታይ ነይሩ እንታይ ዓይነት ሕንቀት ስለ ዝነበረ እስካብ ሕጂ እዚ ክንጥቀመሉ ዘይከኣልና ወይ እውን ሓደሽቲ ገና ክሳብ ሕጂ ኣብዚ ቦታ ዘለው ግን ከዓ ኣብ ዓለማት እቶም ብሉጻት ዝኾኑ ዓሌታት ተምሪ ተጸኒዖም እቲ ቦታና እውን ንተምሪ ምቹእ ምዃኑ ከምቶም ካልኦት ሃገራት ከም በዓል ብብዝሒ ዝፍለጥ ኣምፍራይትን ሚድል ኢስትን ናብ ኖርዝ ኣሜሪካ ነን እንደገና ዘን ኣዕራብ ከዓ ማለት በዓል ሱዳን እዩ ነር ማለት እዩ ልክዕ ከማ ፈልክልና ከለና ግን ብብዝሒ ዘይንመጥፈሉ ዝጸናሕና ማለት እዩ እሱ ተጸኒዑ ነቲ ዝነበረ ሕጂ ዘለናዮ ቦታ ናይዚ ናይ ኤርፖርት ቅድሚ ሕጂ ዝነበረ ብዘርኢ ዝተዘርአ ማለት እዩ ዝተፈላለዩ ዓይነት ከም ዝሪኦ ዘለና ብህርቲ በፂሑ ኢና ክንገብረና ማለት እዩ ኣብዚ ተምሪ ብዝመፀት ትምፃእ ወላ ብትሽካልቸር ትፍረ ብሲድ ትፍረ ወላ እውን ብኦፍሽን ዝተራብሐት ትኹን ትዋሰብ ኣለዋ ብግቡእ ተዋሲባ ኣፍረኽታ ትበፅሕ ተወስዶ ደረጃታት እውን ኣለዉ ማለት እዩ እዚ ንሪኦ ዘለና መጀመርታ ተምሪ ተዋሰበሉ ግዜ ካብ ኣብ ወርሒ 2 ማለት እዩ ወርሒ 2 ወርሒ 4 ግቡእ ናይ ምውሳብ ግዜ ዝካየደሉ እዩ ናይ ተምሪ ግዜ ማለት እዩ ታተምሪ ዕድሚያ ምስ ኣኸለ ብትሽካልቸር ወይ ከዓ ብኦፍሽት ዝመፀት እንድሕር ዳ ኮይና ካብ 3 እስካብ 4 ዓመት ዘሎ ናይ ፍረ ግዜ እዩ 2017 ሳብ ሕጂ ዓመት ዝያዳ ገይሩሎ ማለት እዩ በቤት ናይ ተምሪ ከዓ ከም ዝንሪኦ ዘለና ይመስል እቲ ዝተዋሃብናዮ ተምሪ ክሳብ 170 ዝኣክል ነይሩ ካብኡ 5 ጎዲሉ ማለት እዩ ሕጂ ዘሎ ጠቕላላ 165 ተምሪ ኣለና ማለት እዩ ሕጂ ምስቲ እቲ ትሕዝቶ እቲ ዝጎደሎን እቲ ዝተዋሃበና ብመፅር ኣተዓባብያ ክትሪኦ ከለኻ ጎዲሉ ክትብል ኣይትኽእልን ኢኻ ምክንያቱ ብሚእታዊ ክትሓስቦ ከለኻ ዳርጋ ጠፊኡ ኣይትብሎን ኢኻ ማለት እዩ ስለዚ ፅቡቕ ኣብ ፅቡቕ ኩነታት ኣሎ ማለት ክንብል ንኽእል ኢና ምክንያቱ ሳይጠፍአን ኢልና ክንዛረብ ንኽእል ኢና ማለት እዩ ስለዚ ኣብ ውሽጢ 2 ዓመት ትዕብየት ናይቲ ተምሪ ተዳሪእናዮ ናይ ብሓቂ ፅቡቕ ክግመት ይከኣል ብሓፈሻ ተምሪ ኣብዘን ዝሓለፋ 3 ዓመታት ካብ 2017 ማለት እዩ ኣብ ፍርያት ከምኡውን ኣብ እቶት ከም ዝኣቱ ነበረ ኣብዘን 3 ዓመታት ኢና ፈሊጥና ማለት እዩ ብሓፈሻ ከዓ ተምሪ ኣብ ቁጠባ ዘለዎ ለውጢ ከምኡውን ኣብ ጥዕና ዘለዎ ለውጢ ሓገዝ ሓፈሻዊ ዓብዪ ኣበርክቶ ኣለዎ ብኸምኡ ተፈሊጡ ከዓ እቲ ረብሓታት ተፈሊጡ ከዓ ብሚኒስትሪ ሕርሻ ኣበርቲዑ ዝሰርሓሉ ኣሎ በሪኽ ዝባን ኣብ ልምዓት ገረብ ተምሪ ዕዙዝ ኣስተዋፅኦ ከም ዘለዎ ሰብ ሞያ ይመስከሩ እዚ ዝኾነሉ ቀንዲ ብራኸ መልክዕ ምድሪ ንኹነታት ማይን ሙቐትን ናይ ሓደ ከባቢ ጽልዋ ኣለዎ ኣብ ዝርግሐ ገረብ ተምሪ እውን ማዕሪኡ እወታዊ ጽልዋ ይፈጥር ብደረጃ ዓለም ንገረብ ተምሪ ምቹእ ተባሂሉ ዝግለጽ ብራኸ ካብ 392 ሜትሮ ትሕት ጽፍሒ ባሕሪ ክሳብ 1500 ሜትሮ ልዕሊ ጽፍሒ ባሕሪ ኮይኑ ኣብ ኣስታት 2000 ሜትሮ ዝርግሕ ብራኸ ብሰፊሕ ክለምዕ ይኽእል በዚ መሰረት ኣብ ሃገርና 1500 ሜትሮ ካብ ጽፍሒ ባሕሪ ንታሕቲ ኣብ ውሕስ ማይ ዘለዎ ከባቢታት እውን ክለምዕ ይኽእል እዩ ተምሪ ብፍላይ ነዚ ናይ ከባቢና ክልልና ኣብ ፍላይ ኣብ ደናግል ቀይሕ ባሕሪ ዝርከባ ሃገራት እንድሕዳርና ሱዳን ተርሚና የመን ተርሚና ስዑድያ ተርሚና ኩሉ ብደናግል ቀይሕ ባሕሪ ዘለዋ ሃገራት ብተምሪ ኣዝየን ፍሉጣት እዮም እቲ ክልልና ኣብዚ ከባቢ ዘሎ ብተምሪ ኣዝዩ ምቹው እዩ ንሕና ከምቲ ዝግባእ ስጋብ ሕጂ ኣይነዝነዘ ፀኒሕና ሕጂ ግን ብዝግባእ እቲ ኣፍሉጦና ሰፊሑ መረዳእኾና ሰፊሑ ነዚ ናይ ምድረ በዳ ከባቢታት ብፍላይ ብተምሪ ንምሽፋኑ ንቃሕብን ኣፍሉጥን ሓረስቶት ንዕባይ ዝተፈላለዩ ስልጠናታት እንዳተወደበ ይወሃባለን ሓረስቶት እንደገና እውን ከምዚ ንሪኦ ዘለና ተምሪ እንታይ ብልጫ ኣለዎ ከም ጥራ ፍረ ጥራይ ዘይኮነ ክልተ ዕላማ ኣለዎ ሕጂ ንኣብነት ኣብዚ ዘለና ቦታ እንድሕዳሪና ልክዕ መዘናግዒ ቦታ እዚ ቦታ እዚ ዓይንኻ ፅቡቅ ትሪኦሉ ኦርናሜንታል ኮይኑ ዘገልግለካ ነቲ ሓደ ወገን ከዓኒ ንህትኻ ትረኽበሉ ስለዚ ክልቲኡ ኣግሪ ቱሪዝም ዝበሃል ፅላት ኣብዚ ከምዚ ዓይነታት ዝበሃላት ክትጥቀመሉ እንድሕር ረኺብካ ምህርቲ ትረኽበሉ እንደገና ከዓ ንዓይንኻ ባህ ዘብል ትርኢት ከዓኒ እንታይ ዝበሃል ትገብረሉ ማለት ስለዚ እዚ ቦታ ምቹው እዩ
نتزلنا بوتنشال بيبقى خنتكم مخاني زيادة مدرات الحاجة خان خدنا هتي عجلات حجتاي تبزري يركز جبر فلسي نالباش تنصر عليه ناتو تفلتوس لو تخيل وين كابتا فرز ولا اخر لك اخنا عينات كتكاس لديتهم ابروسي تبعتين نستني نختفلين برشوعات شو من تحنا تاع بالكاس تبلو وين تماراسي يكونن تزحش كزبرات بنتاي كان بيجي جبر زنا بتشو كالتشر تزمرس كحالات تمر بنز بالو تنبي international بلوس از بحال علاقات العالم زلنا نوعاتهم نبعدنا هم زعتهم يقدرالنا كاباتهم كانوا استفعلوا چاليدا سندي چاليد كابتن چاليدا تدنا تقرناين كابدغن مصاطا يكونوا نت چاليدا تدنا بازحنات از بحال جبرنا زياده نصفح ربات على مسلازي كبيركا كاب چاليدا خطبازح كلاتنا يكون على حرستنا يتافلطوا ان بلغ مسزل زخنت كونن لنا كان ربها بجاول بحال حاله بحرشاوي የተለያዩ ካልቸር ዝበሃል አድናት አታቲውን ተዝብል ጻፈሩ ጻዝበሃሉን በሆነ አይነት አገራት ነው ታርክን ተخبደገና መስል አድና ዝፈረ መንገድ ለመፍጠር ካን በሚኒስትሪ ደረጃው ብዙ ጻርታት ይገበራሉ ማለት ስለዚህ ለተዘለና ክልላዊ ጸጋ ተጠቅመና ዘሐሸውተቱ ዘሐሸረብሃን ካርተን ንኽረክብ ብዙ ተበጉሰታትን ጻርታትን ይወሰዳሉ ማለት ተምሪ ዝቦታ ደዘርት ኤሪክ ቦታ እንዲዝቦታ ዚ زبلس كون دخل كمان من العلي تمري جم زين الرانشدو خالد الرانشد فروتا تدا حسيبك ابزن خبر بتاعمي اسقم تمر تداري خاجه بزقلله منم شجر بزي بلو كخومس لزخير ابزو بتازي كابزفن العلي بيت تخلي تمرخ مقبر انا مريتنا مالت ገረብ ተምሪ በሰለስተ አገባባት ማለት በዘርኢ ብጫሊዳን አቤተ ምርምር ምርባህ በአካሊት ክባዛህ ይኽእል ካብዞም አገባባት ድማ እቲ ምርባህ በአካሊት ዝኸበረን ዝበለጸን አገባብ ክኸውን እንከሎ ብጫሊዳ ዝግበር ምብዛሕኻ ናይ ሙሳብ ግዜ ሓሊኻ ምዝካየድ ውፂታዊ ይኸውን እቲ በዘርኢ አፍሊስካ አቦታ ሕርሻ ፈሊሱ ዝግበር ምብዛሕ ግና ብዙሕ አድማዕ ዘይምዃኑ አፍረይቲ መስክሩ ምክንያቱ እቲ ተኽሊ ተባዕታይ ወይ ኣንስታይ ምዃኑ ንምፍላይ ካብ 7 ክሳብ 10 ዓመት ይወስድ ብተወሳኺ ተባዕታይን ኣንስታይን ናይ ምዃን ተኽእሎ እውን ፍርቃ ፍርቂ እዩ ኣብ ዘርኢ ግን ከምቲ ክዝረብ ጸንሐ ካብ 6 ክሳብ 10 ዓመት ኢና ንጽበ እሱም ማቱ ብልጫ ኣለዎ እቲ ታዘርኢ ብዘርኢ ዝመጸት ዝተፈላለዩ ናይ ተሽካልቸር ሚንስክ ጥቀመላት ስለንኽእል ማለት እዩ ኣብዚ ሕጂ እዚኣ ሙሳብ ሓንቲ ተኽሊ ግቡእ ሙሳብ ተኻይድላ أفرت بتحل جيزي كاب تواسيبا دحر شدشت كاب شمون تسوين دلونا موسى جيزي زخونه لو تعرفت فهم نخلينا مالتي تلك كان موسى سجاد نايف جيزي زلنا كان يود أتا هذا السنة قبل تمرين مالتي 20 شعة سومن يزوسر أبز 20 مش 20 شعة سومن كأسفر على درجات تعبت دار أي زخيت فهم مالتي كاب 4 درجات فلو كاب 10 شعة سومن دلو جيزي خاني تقدم هاي درجة فرتمري حبري أم غيار استفاد عن مسح غيار تجمع له مالتي ثاني مجمرت 10 شعات سومن كهلال تامر كيلو ستيج تبهل لكن ستيج بعد لنا خان أب كمتي أب زمر أزلنا بيج حبري ويا جلجل أرانشون عينت إكاك أي عينت حبري حذا توصل تفرع مالتي أب عن شكورناتا بزحد ولا عن ما ينطاون كم بزحد ولا عينت أبي ترينا جلجل علي تطلو أبتي كل أي درجة خلو هذا سكن قبل نخل سامو داتا تسمحنا نقول ولا حنتي مالتي كاوش ديش سومن وسوسخنا خلنا تسالت درجه كأنا روتا بستيج نبلو زلنا نبصح مالتي ابزرو تاب ستيج كاكومو تحبرينا باللايت باون حسس دبلا حمدا وعين تحبري يحس تي عن شكورنا تاون كومو ناوسخ يمص تحسو مايكا ودلنا بلا مص مالتي ابز عريت زدوس هارفست لخونون الله بعد زمن يجرو بنبرايتي كاو اصلنا خاني افتي رابع ستيج ني مترشتا ستيج زلو تمري هارفست كون لزم ذخل ستيج وصح مالتي ابزنت عينت حبري يهلوات تمرتنا دارك براون كم زصلم زبله كم زدرانا يقدما بنا صلم عينت حبري زلو غير مالتي اذا كان قدم ازم غبارنا مسواسنا مجمرتا اذا درجات عبيت تتنبي هارفست غبل نسقد غزي مالتي مانجمنت مجمرتا خن برل زلنا ابا محضراي ابتمري حانت تخلي مجمرتا حجي مسبلت مس فريم سويصد كل جزء انتاينا نبي
بتعال زحزته لو ممكن زهبس قبل هات بالمجمر تاخذ أوزر لك هذه كواليتي أب كواليتي أبتي كواليتي ت عقنك لو معنا كونسيستنسي بالماركت مالت أبراجع لو معنا تفرير معنا تخاطر أول نسخ لك خيرالو إذا بخنا يخاط قبل نحيلنا هاني قبل محدران نحركه كاملتي تمحدر حجي أبي زلا لا خد قبل تخيريخه أفرون كتقبل تخيريخه زي أنت زلا لا بس قبل محدران تايو حنتي تخلي حنتي قصني نخلي زلا لا أخذ قبل ندخل بروفيشنال لو حنتي جرب حنتي جرب زلا قصني شبشته شمونتي كفر عسرت ليش نحنتي زلا ولا كان حنتي بانشين لا كنا نجيب أخلاق مالتي حدا تبعتي نحمس أنستيو جرب تمري كواسب الميخل عبوتا حرشة تزبزح أنستاي عزيز واحد أطرة تبعتي كل مرات بزي كازي إتأتبق كل جرب كم تفرز وصدنا لا جرب أنت زي كوينا نيجزار ساباريات حزيات عبي بقوتاوي بقالوتا قلت زخل زي تمرات بحريات كله يخل أبقى طبعا خساران ناي مريتن كال إنس عبينات سلازخة الدماء بزرقي زلمع تمري زي دوقف مقانو سبتمو قرينا برو هذا بتنزل لنا تمري مستي زل مالتي دحمي بارقاس السن شعات تنقل زخان اللهنا إذن شعات تخاو تبعتهم تنكالي أنستين مالتي زوزها أنستين بزل تمري مالتي نحنا مجل مرتا ولا يفرون كون سمعنا مرة بعدي عندي أبزي مسحيل الأير كون مس أيربورت كون بزرعنا هو دحرين عدلين تواهي مرة قلت أقولك كنسلت كنا ما لتفتي هذا أبزي مسائل هذا مشتي أطلع منتي حامي تكندي حامي ما مسرعين هذا قدوسات بزي سكرين بتداعي وتصبون كله تداعي مغلورنا أقطع شو كنا إيرفورت هو من صام شو دارجة حليف صام إحنا بزحين كنا رح والله أمان تعرفين كي توجسني نزعمت أبتورحي عصرت حدا ولا زلا تفاهيدنا ولا دارجة كابتن عام بزح حشة مغيرته أقربته تغمرة نستمع ورا لنا ماتي الزخاء كارتي زنبرنا أفلته بزحايله وسخنا بنيرنا ماتي الجخاء زل عقول هكذا هجرتنا نكفينا كسر حلو كنضرب حلو كم زلنا ماتي قالنا الزخاء بعضلات حرشة ديبارتمنت هورتيكالتشر ماتي بفلا يستجيب أستمره كمون حفشاوي أبنات زرعنا ماتي بيت الزهابنا وقصقص الجيات تختيلنا أمان بعمان كم زفرن كم زخون إنجار جزنا لنا ماتي مجمر تا كافتا مرعتنا تا تخرينا مجمر كافتا مرعت فقاب تحت بأوصرنا المتصمالتي كافتا مرعت بأوصرنا خلنا تخلينا لك أبقى تبجفنا أبزي حجي خلالنا هذا كنت ثلاث أربعة جربا زرلا الله أصل الله أنا مالتي جربا أعتذرنا قبل من كنت تقولنا أبغى زورا حنت جربك كندي أوصلت الله 10 سلسلة أوصلت الله تينا أربعة مزاج زرلا 10 سلسلة مربحنا كندي لنا حمسان كلتا إذا حمسان كلتا نقصلي نخندي زرلا يمكن قبلنا فخلينا عبد متكم أتصلنا كنت أقدم زبلنا حنت زرلا نحرب عني حنت زرلا بشمونته 10 أوصلت نحرب عتمي جابكوني إذا حمسان كلتا نخندي زرلا كنا قبلنا يخلا إلا بوئنا خطاكم لقون خير مالتي بيمت أنت أنا إتعافخني لو معامد بقبو نتابر لا مسمى جبتها نعمتها خليك أكو معينة مانجمنت وكا محضرة محرب عجرنا لك كان زلوا مدير خبير نعمتها آخر ركب نخل أتعاقب زلوا أن محرب الثقل ناري إنا يخنق أبا صور محرب كينا لوني العلاقة كويس أنا خلمه أما لوني بدو أبزا لون فرياتي بأزلاتها جيزي لك بزح صار نحفز نخل نخل أفتنا عن تاجر كل تستور فود ما تاجرن بنيل إن زلوني مختار بذا حجي ملو معنا تبنا زلا فرس اللي استقامتنا عبد أفضلكم معنا تفرع كل ركمنا تعاون بمنزل إن بعود اللي يزخي سلذي تكتعلم تكهلوا حدا عينة سخونة مهر تخلوا ما نحر باخذ كل جيزة عزنا يقص من زلا نزل محضرة بجبو خلنا كيروح قال لنا عزنا الفرخة أنت أبو عبد حجي زكواليتي لو تعاون ما تفرع من رأي مالتي عبد حجي أجلي بس حج أجر زلا مهر أمري بنحق بالخلبة كان بزيح ما نعول بدل ما هم يسمع ما السجن أكونه
عادي اللي حرقت داود المعمسنا زيادة بجوب إنفاس نخرج كاف سفر على حواتنا عن كلا خلوا الزلال على خنات وإذا خنبر إلى المنطقة اللي بيسحب له بسحجي عادي بجوب إتنا نفاس أتنا إيشن سليزيلا استفار مع استفار على حمامات بفلاك عادي فانجس حمام كانك قالوا أنا خلينا ኣብ ኤርትራ ዘሎ ክሊማውን ባህርያውን ጸጋታት ኣዋሃሂድና ብግቡእ ክንሰርሓሉ እንተበቂዕና ኣብ ቀረባ ዓመታት ሃገርናውን ማዕረተን ኣብ ልምዓት ገረብ ተምሪ ተጠቀስቲ ዝበሃላ ሃገራት ንምስርዓ ዘይከኣል ኣይኮነን ኣብዚ ከይተጠቕሰ ክሕለፍ ዘይብሉ ግና እቲ ኣህዛዊ መግለጺ ብዛዕባ ብዝሒ ተምሪ ሃጓፍ ዘይብሉ ዝተማልኡ ክበሃል ኣይከኣለን እንተኾነ ብመንጽር ግዜ ሓበሬታ ዝተወስደሉን ዓይነትን ደረጃ ዕብየትን ገረብን ካልእ ሕፅረታትን ኣቦቱ እናሃለወ ከም ሓፈሻዊ ሓበሬታ ክውሰድ ግን ይከኣል ብሃገር ደረጃ ብዝሒ ገረብ ተምሪ እንተርኢና ከም ጀመርቲ ውሕድ እዩ ቁፅሪ ዓይነትን ደረጃ ዕብየትን ተኽሊ ተምሪ በብኸባቢኡ ብመልክዕ ዳታቤዝ ብግቡእ መሓዙ ንቐጻልነት እቲ ገረብ ሓጋዝ እዩ ዛጊት ዝርግሐ ገረብ ተምሪ ኣብ ሃገርና ኣብ ዞባታት ሰሜናውን ደቡባውን ቀይሕ ባሕርን ጋሽ ባርካን ተዘርጊሑ ይርከብ እዚ ከም ዝብልኩ ኣብ 2017 ሒዝና ምዕዳል ጀመርና ኣብ ንዝዋፈር ንዓሰርተ ሓደ ሓረስቶት ኣቢልና ተምሪ ዓዲልና ኣለና ኣብ ኣፍዓበት ከምኡ ሓደ 10 ዝኾኑ ሓረስቶት ተምሪ ዓዲልና ኣለና ኣብ ንዝዋባፅእ ንትካላት መንግስቲ ዝርከቡን እንደገና ሓረስቶትን ኣብ 11 ዝኾኑ ዞን ዓዲልና ኣለና ብፍላይ ከተማ ባፅዓ ኸኒ ዋላ ውልቂ ኣባይቲ ከይተረፈውን ረብሲት ከምጽ ይኽእል ንዝበልታ ዝበሃላትን ገለ ቁርጥ ፈተነታትን ዝተገብረ ነገራት አለ ማለት ስለዚህ አብሽዕር ያለና አዲልና ያለና አብ ግንዳውን ቆሙ ወዘያ ግንዳ አባል ጋህት ላይ ኮርፖሬሽን ጥሪት ገና ዝተዋሃለ ቆሙ ነገለ ሰለስተ አብነታው ዝሆነ ሐረስቶትን አዲልና ናብ ግንዳ ማለት ነው ለዚቲ ወዘያ ተኸልዕብል ከናሲ ለደኮና አዲልና ተንጠለብ ዘሎም ሐረስቶት ለሚና لك أبغرات اللي خدنا خاني يتبغى لك خون خلي نتيجة يكونن ما على ودي وحسنة ما على ودي يقولون لك يسوى كيف بوتا يزداد حاسين النار صحنا تقبل جهانة تقبلنا تي زي قبل جهانة خاني دعنا تسوينا لا تمشي قبلهم تي فاسين في العدل في الله ونس متفتات حرشات تمري أبزوبا سميناو كيح بحري بخلت أبنتاوان حرستوت أتو ملأك قبر خستوسن أتو عبد الله صالحن أبه دقولن شعبنيو تبقيسو أبنو الزوبا شعب بكوربوريشن زفلت حرشات تمري أبقحتي لاي بمرمر منيستر حرشا كتتل زقبرالون هلو بحفشا كافشحن تعتا 296 جميرو كابو صاي هاجر زتفلاليو عينتات فلسطمري بممصا نابزو مستطقسو كبابيتات كم مستزرجح يفلد ابتستجبر فتنه قرب تمري ابي كبابينا غبو كنكنن كتتلن انت تغيرو وصيتاو مخانو انفتيبو يركب بمنصر كيلاتات يكون حرستوت كرن كلوغنا ابتوان دروت افلطن وحرته مكرن زفطرو بدوتاتن حصلاتاتن يريو حرستوت غنا كيتحللو بزغبرون قوصعرن مياون تكنيكاون دغف منستر حرشان اب عالم كابتون مروصات عليታት تمري مربح باكاليت استدالو فلسي كاب دغ بمئتاو محرستوت بمعدال استوسدن يوسد بزولو تبوكساتن ابزوان وصيتاوي فركركولو اخيل ويركب قدم مسرت ترين كلها نحن هذه جرمان هوتيل اللي هتقبل لنا من عين كلها مست هوتيل أفكم زتي جرب انتلو انتلو خلت طعمي مالتي وزي حدا جرمان لوكا كلاين أتاي مالتي تثمري حجي ترين كلها بحامي بالك قال ولا حجي نفتني معكا ما يجري مجمرتها وزح صغار قاطي منهم مس ايربورت انتظارنا مستم سيفل ابيشن زلو ابو السرحو وركن محايشكي ان مالتي عاوز مصها خابزني العلي كنا محايشينا مالتي حدشتون معاشتو انت كل مركب مالتي عجب زقن كنت تريزلها دارغا كتم استخلناين سمانا ميتاي صدقني ركبها وزمصيون كتخليد يكون حدش حاسبنا زلنا زين زفلتو انت ردادينا لنا كابتش على ما توصينا خاو تخيلنا اتي كون جبر الله جبها البيتات بسبب الزرع عليه انتخلوا اللي تدارينا لنا مالك
ዝተረኺቡ ዘሎ ንምሉእ ዓወት ዘእንፍት ዕማም ብዝበለፀን ተዓጻጻፊ ናህርን ንኽስጉምን ውሁድ ስራሕ ሚኒስትሪ ሕርሻን ሓረስቶትን ምሕያል ኣገዳሲ እዩ። ኣብ ዞባ ሰሜናዊ ቀይሕ ባሕሪ ገረብ ተምሪ ብክልተ ዓይነት ኣገባቢ ዝትከል እቲ ሓደ ብመንገዲ ሚኒስትሪ ሕርሻ ናብ ሃገር ብዝኣቱ ፈልሲ ኮይኑ ኣብ ንኡ ዞባታት ጊንዳዕ፣ ሽዕብ፣ ባፅዕ፣ ፎሮን ኣፍ ዓበትን ተተኺሉ ይርከብ። እቲ ካልኣይ ከዓ ካብ ዝበቆለ ፍረ ተምሪ ፈሊሶም ዝዓበዩ ኮይኖም ኣብ ኣህጉራዊ ምዕርፎ ነፈርቲ ምፅዋዕ ሓይሊ ኣየር ኤርትራ ከምኡውን ኣብ ናሮ ኣንሰ ንኡ ዞባ ኣፍ ዓበት ብድምር ልዕሊ 1,000 ገረብ ተምሪ ምጥቃስ ይከኣል። እዚ ኣብዚ ንሪኦ ዘለና ተምሪ ፈልሲ ተምሪ እዩ። ካብ እዛ መደበር ፈልሲ እዚኣ ካብ 2017 ጀሚራ ዝተፈላለዩ ዓይነት ዓሌታት ኣብቲ መጀመርታ ብፍላይ 9 ዓይነት ዓሌታት ካብ ምርምር ናይ ወርሒ ዕድመ ከለዎም ዝመፁ ፈልሲ ተምሪኣ ትቕበል ነይራ ማለት እዩ። ኣብዚ እታ ናይ ወርሒ ዕድመ ዘላታ ምስ መፀት ነቲ ሃርድን ንምልምማድ ከባቢ ዳርጋ ናይ ወርሒ ወይ ዝተወሰነ ግዜ ትፀንሕ እሞ ብድሕሪኡ ሽዑ ናብቲ ናይ ምግቢ ምቕያር ስራሕ ይጅመር ማለት እዩ። ዝተፈላለዩ ዓቐን ሓመድን ድኹዕን ብምባልካ ከምዚ ንሪአን ዘለና ክንዲዚኣ ዝኾና ምግቢ ነዳልየላ እሞ ብድሕሪኡ እቲ ናይ ምስግጋር መስርሕ ይጅመር። ምስግጋር ምስ ተወድአ ከዓኒ ናይ 6-7 ወርሒ ዝኾን ኣብዚ መደበር ፈልሲ ክንክን እንዳተገበረሉ ይቕፅል ማለት ይጸንሕ። ዕቤቱ ምስ ተረጋገፀ ንኽሰጋገር ናብ ፊልድ ወፂኡ ንሓረስቶት ክዕደል ብቑዕ ዝኾነ ግዜ ምስ በፅሐ ከዓ ናብ ሓረስቶት ናብ መንግስታዊ ትካላት ናብ ዝተፈላለዩ ቦታታት ማለት ይዕደል። ጀግና ተኸለ ኩሉ ግዜ ኣብ ዛቕም ዛን ዳ ዘለና መትሓዚ ክንጃይ ዝመጽእ ዝኾነ ሓመድ ካብቲ ቦታታት ካኒ ካብቲ ዝመጸሉ ቦታ ሓመድ ዝመጽእ ፒትሞስ ታይ ዝበሃል ጌርካ ንዘሊ ምግቢ ንወርሒ ንገለ ዘብል ዘኽይብ ምግቢ ታይ ዝበሃል ተገይሩ ይመጽእ ምክንያቱ ምስ ሓመድ ክመጽእ ዝኽእል ዝተፈላለዩ ሕማማትን በላዓትን ኩሉ ስለ ዝኽእል ካብ ከምዚ ታይ ዝበሃል ንምባል ኩሉ ግዜ እቲ ብደገ ድመጽእ ናቱ ኳሊቲ ተረጋጊጹ ካብ ዝኾነ ሕማምን በላዕን ነፃ ምዃኑ መረጋገጽ ወረቀትን ሰርቲፊኬትን ተዋሂቦ ናብ ዝረኣቱ ማለት ስለዚ እቲ መንገዲ ሚኒስትሪ ሕርሻ ዝኣቱ ፈልሲ ኩሉ ግዜ ብቕዓቱ ደረጅኡ ካብ ሕማምን ካብ ካልእ ነገራትን ከዓኒ ነፃ ምዃኑ ተረጋጊጹ መንገዲ ምርምሪ መንገዲ ሬጉላቶሪ ግቡእ ታይ ዝበሃል ተገይሩ ወይ ናብ ሃገር ዝኣቱ ማለት እዩ። ስለዚ ኣብዚ ምስኣቱ ወኸውኒ ከምዚ ንሪኦ ዘለና ድሕሪ 2 ወርሒ ድሕሪ 2 ወርሒ ከባቢ ንሕና እቲ ግቡእ ታይ ዝበሃል ምግቢ ምክንያቱ እቲ ዘሎ ምግቢ ይውዳእ ታይ ዝበሃል ስለዝኸውን ንዕኡ ሓመድን ድኹም ብዘግባእ ኣዋሂድና ናብ ከምዚ ዓይነት ፕላስቲክ ኣሰጋጊርና ኸይኑ ዱሩ ንገብሮ ማለት እዩ። ዓቕምን ብቕዓትን ክኢላታትን ሓረስቶትን ንምሕያል ካብ 2017 ንድሓር ኣብ ዝተፈላለዩ እዋናትን ቦታታትን ብደረጃ ሚኒስትሪ ሕርሻን ምምሕዳር ዞባን ዝተወደበ ዝተፈላለየ ስልጠናታት ተሰላሲሎም እዮም። ንጥፈታት ሕርሻ ተምሪ ንምስፋሕ መደበር ፈልሲ ወሳኝ እዩ። ከምኡ ስለ ዝኾነ ድማ ኣብ ባፅዕ ሓደ መደበር ፈልሲ ይርከብ። እቲ መደበር ፈልሲ ብዘለዎ ክሊማዊ ኩነታት ማይ ሰኪዐት ጽላል ትሕቲ ቅርጽን ብሞያውያን ብቕርበት ንምክትታል ዘለዎ ብልጫታት ክምረጽ ክኢሉ ዛጊት ኣብ 5 መድረኻት ናይ ወርሒ ዕድመ ዘለዎም ዝተፈላለዩ ዓሌታት ፈልሲ ካብ ደገ ብምምጻእ ካብ 6 ክሳብ 7 ወርሒ ግቡእ ክንክን ክግበረሉ ድሕሪ ምጽናሕ ንሓረስቶትን መንግስታውያን ትካላትን ከም ዝዕደል ይግበር። ኣብዚ ግዜ እዚ ዘለዋና ብዙሕ እንድሕር ዳሪና ከባቢ 3842 ዝኾና ፈልሲ ተምሪ ናይ 5 ዓሌታት ኣለዋና ማለት እዩ። ኣብዚአን ዘለና ኣብ ኢድና ዘሎ ኣብዚ ንሪአን ዘለና እንድሕሪና ናይ በርሂ፣ ምንጁል፣ ናውደር፣ ጊናኒ፣ ሰግዒ ዝበሃሉ 5 ካብቶም ብሉፃት ወይ ከዓ ቀዳሞት ፈልሲ ተምሪ ንብሎም እቶም 5 ዓይነታት ኣብ ዘለውና ማለት እዩ። ገለገለ ካብዚኦም ንሪኦም ዘለና ድሉው ዝኾነ በዓል ዝድፍል ንሪኦ ዘለና ሕጂ ወፂኡ ንሓረስቶት ድሉው ዝኾነ ኣለና። ገሊኡ ከዓኒ ብሕጂ 2-3 ወርሒ ዘድልዮ ከዓ ኣለና ማለት እዩ። ከምዚ ኣብዚኦም ንሪኦም ዘለና ዓይነት ፈልስታት ማለት እዩ። እዞም ኣብዚ ንሪኦም ዘለና ፈልሲ እቶም ብሉፃት ንብሎም እቶም ቀዳሞት ብሉፃት ፈልሲ ኮይኖም ኣብ ግራት ወፂኦም እውን ከምዚ ኣብ ገለገለ ቦታታት ክሪኦ ዝፀናሕና ዕድሚኦም ብግቡእ ክንክን ተገይሩሎም ስለ ዝመፅእ ኣብዚ እውን ዝግባእ ማኔጅመንት ስለ ዝግበረሎም ኣብ ፊልድ ወፂኦም ከዓ ውሽጢ 3-4 ዓመት ገና እውን ካብቶም ቀዳሞት ኣብ 2017 ዝተዋህቡ ኣፍረ ዝበፅሑ ዘለው ክስተዮም ማለት እዩ። ድሮ ቀዳማይ ዙርያ 2000 ብድሕሪ 1000 ሳልሳይ ዙርያ ኮይኑ 1000 ከባቢ 5000 ዝኾኑ ፈልሲ ካብ ደገ እናመፀ ኣብዚ ግቡእ ክንክን ተገይሩሉ ን6 ወርሒ 7 ወርሒ ካብኡ ኸዓኒ ንሓረስቶትን ንትካላት መንግስትን ይዝርጋሓሎ ማለት እዩ። እዚ እንታይ እዛ መደበር ፈልሲ ዝያዳ ውፅኢታዊት ክትከውን ዝያዳ ከዓ ድማዒት ክትከውን እቲ ዝመፅእ ኸዓኒ
ብዙ ጾኻኒ او ስራሕ ተሰሪሑ ማታን ከኸይድ ቆረብ ከም ዝንራ ዘለና ጽገናታት የብላለ ዛነ ደብር ፈልሲ ኣብ ቀጻለን እቲ ዘለና ሸድነትን ካለን ጽገናታት እንድሕራገሩ ሙኻንስቲ ዝድለ ዘሎ ተይርኸል ዓድና ኻይ ውጽኢታዊ ሆነ ይኸይ ስለ ዘሎ ዛራ ብድሰፍሕ ብላዕሊ መንገዲ ክንሰርሓሉ እንድሕራኹና ተመሳሳሊ ከም ዓይነት ሸድነት ምስራሕ የድሊ እንደገና ነዚ ዘለው ግቡእ ጽገናታት ጌርካ ኻኒ እቲ ዘድልዮ ንዕኡ ብርሃን ይኹን እቲ ንፋስን ሁናትን ክረክብ ጽገናታት ይሆን ስለዚህ ማሸድነት ጸገም ከም ዝንዶ ዘለና ብዙሕ ሽግራት ኣለና ብከይ መንግስቲ ሓቲትና ለናት ጠለባት ሚኒስትሪን ከመፀና ኣብ ትጽቢት ኣለና ማለት ስለዚህ ሁሉ ጽገናታት ነዚ ክንገብረሉ እንድሕር ኸይልና ከነስፍሖም ከነዕብየሉ እንድሕር ኸይልና ኻኒ ዝያዳ ውሕስነት ኣብ ልምዓት ናይ ተምረኻኒ ከረጋግጸና ይኽእል ማለት እዩ ዛጊት ኣስታት 3000 ሓባ ንሓረስቶትን መንግስታውያን ትካላትን ኣብ ዝተፈላለዩ እዋናት ተዓዲሉሎ እቲ ኣብ 2017 ዝተዓደለ ድሮ ኣብ መብዛሕትኡ ከባቢታት ኣብ በኹሪ ዕምባባን ፍረን ክበጽሕ ክኢል እዩ ኣብዚ እዋን ኣብቲ መደበር ፈልሲ ክንክን ዝግበረሎም ዘሎ ኣስታት 4000 ፈልሲ ይርከብ ብጣዕሚ እዚ ተምሪ ከዓ ነዚ ትካል ማዕርግ ጥራሕ ዘይኮነስ ወላ ብፍረ ከማን ነቲ ሰብ ከም ዝዕንግል ተኣማኒና ኣለና እዚ ገማግም ንባዕሉ ጸገም ከም ዘይብሉ እዚ ትሪኦ ኣለኻ ኣብ ገምገም ባሕሪ ዘለዎ ጸገም ከም ዘይብሉ ኩሉ ክግበሮ ከም ዝኽእል የርእየና ኣሎ ማለት እዩ ኣብዚ ሃገርና ዝገማግም ካብ ራእስ ቀሳር ክሳብ ራእስ ዳሜራስ ክትከል ጸገም ከም ዘይብሉ እዚ ኣብነት እዩ ንኹሉ ማለት እዩ ሃገር ጥዕና ካብቲ ዝነበረ ኣስተምህሮ ዝተዋሃብናዮ ማለት እዩ ብተግባር ፈቲናዮ أبغى تخارجين التي في الرهنة كا فتنا لبن تملو معامات خلطة ماتي تزين مسنا حل عير همسينا عن أرينا تبغرن كنا أرينا تزين بعلي سلبنا نحن لنا تبعتي كم سي بعلي بني أدعي ومخازو خلوات سبوا بزح ኣብቲ ዞባ ተጀሚሩ ዘሎ ልምዓት ሕርሻ ተምሪ ተስፋ ዝህብ እዩ ኣተባባዕ ውፅኢት እውን ይርከበሎ ንዝበለፀ ውፅኢት ስራሕ ሓላፍነት ዘሰክምን ታሪኻዊ መድረኽን ብምዃኑ ዝያዳ ክድፈኣሉ ከምኡውን ኣብቲ ዓውዲ እኹን ብቑዕን ስሩዕን ቀጻልነት ዘለዎን ምህርቲ ንምርካብ ኣገደስትን ሓገዝትን ዝበሃሉ ሜላታት ምዝውታር ከድልዩ ብዝሒ ዝትከልን ዝፈርን ዘሎ ተምሪ ካብ ግዜ ናብ ግዜ እናወሰኸን እናበዝሕን ይመጽእ በምህላው ንዑ ተባሂሉ ዝዳሎ መከላኸሊ ሰኪዐት ካብ ወፃኢ ሃገር ብምእታው ወይ እውን ኣብ ውሽጢ ሃገር ዝፈርየሉ ኩነታት ንምፍጣር ጻዕሪ ከድልዩ ምክንያቱ ካብ ዝሓሸ ናብ ዝበለጸ ንምብጻሕ ስራሕ ጻዕሪ ክትትል ገምጋምን ምምልላእን ስለ ዝጠልብ